ሰላም፣ ከመይ ትኾኑ ጋይስ? ሎማዓንቲ ኸዓ ሕፅር ዝበሉ ኣገደስቲ ሓበሬታታት ክነግረኩም እየ። ፕረዚደንት ኣሜሪካ ዶናልድ ትራምፕ እንቋዕ ሓጎሰና ሰላም ኮይኑ ብዝብል ዝዘርግሖ ሓድሽ ፅሑፍ ኣሎ፣ ወይ ከዓ ኢራንን እስራኤልን ተኹሲ ደው ንምባል ዝተሰማምዓሉ ኢሉ ዝፀሓፎ ሓድሽ ሓበሬታ ኣሎ። ብዛዕባ እዚ ዝምልከት ክንርኢ ኢና። ከምኡውን ኢራን ድሕሪ ውሑዳት ሰዓታት ናይ ትራምፕ ፅሑፍ መልሲ ሂቦም ኣለዉ። ስለዚ ክልቲኦም ወገን ዝወፀ ሓበሬታ ኣብ ምንታይ በፂሖም ዝብል ክንርኢ ኢና። ድሕሪ እቲ ትማሊ ዝተገብረ መጥቃዕቲ ዝተፈላለዩ ሓበሬታታት ወፁ ኣለዉ። ብዛዕባ እዚ ዝምልከት እውን ክንርኢ ኢና። ስለዚ ሳብ መወዳእታ ምሳይ ፅንሑ። ከምቲ ልሙድ ላይክ ጌርኩም ጀምሩ። ላይክ ኣይትረስዑ። Let's go። ስለዚ ጋይስ፣ ናይ መጀመርያ ሓበሬታ ድሕሪ እቲ ትማሊ ኣብ ልዕሊ መዓስከራት ኣሜሪካ ዝተገብረ መጥቃዕቲ ዝወፁ ዘለዉ ሓበሬታት ዝምልከት ንኽንርኢ። መንግስታዊ ማዕከን ዜና ኢራን፣ ኢራን ነቲ ኣሜሪካ ብልዕሊያ ዝፈጸመቶ መጥቃዕቲ ሓያልን ተዓዋትን ምላሽ ከም ዝሃበት ትማሊ ሓቢራ ነይራ። መንግስታዊ ማዕከን ዜና ቴህራን ከም ዝሓበሮ፣ ሓለዋ ሰውራ ኢራን ኣብ ቀጠርን ዒራቅን ኣብ ዝርከብ ወተሃደራዊ መዓስከር ኣሜሪካ ብሚሳይል መጥቃዕቲ ከም ዝፈጸመ ሓቢሩ ነይሩ። ሃገርና መጥቃዕቲ ምስ በጽሓ ስቕ ክንብል ኣይንኽእልን ኢና ዝበለት እቲ ሓለዋ ሰውራ፣ ተወሳኺ ኢራን በቲ መጥቃዕቲ ናብ ዋይት ሃውስን መሻርኽታን ዝለኣኸቶ መልእኽቲ ንጹር ምዃኑ ገሊጹ ኣሎ። ኢራን ልኡላውነታ፣ ግዝኣታዊ ሓድነት፣ ጸጥታኣን መጥቃዕቲ ኣብ ዝፍጸመሉ እዋን ፈጺማ ስቕ ከም ዘይትብል እውን ገሊጾም ነይሮም። ኢራን ኣብ ቀጠር ዝተኮሰቶ ብዝሒ ሚሳይል ማዕረ እቲ ኣሜሪካ ኣብ ልዕሊኣ ዝደርበየቶ ቦምባ ምዃኑ እውን ተገሊጹ ነይሩ። በዚ መጥቃዕቲ ዝሰዓበ ጉድኣት ከም ዘየለ እውን ብማዕከናት ዜና ኣሜሪካ ትማሊ ተገሊጹ ነይሩ። እቲ ኢራን ዘጥቃዐቶ ወተሃደራዊ መዓስከር ኣሜሪካ ኣል ኡዳይድ እዩ ዝበሃል፣ ኣብ ከባቢ ዶሃ እውን እዩ ዝርከብ። እቲ መደበር ኣስታት 8,000 ወተሃደራት ኣሜሪካ ዝነብሩሉ ኮይኑ፣ ኣብ ማእከላይ ምብራቕ ቀንዲ መደበር ሓይሊ ማእከላይ ትእዛዝ ኣሜሪካ ምዃኑ እዩ ዝፍለጥ። ወተሃደራት እንግሊዝ ኣብቲ ብኣቡ ናክላ ዝፍለጥ መደበር ተዘዋዋሪ መንገዲ ዓስኪሮም ከም ዘለውን ይፍለጥ። እቲ ኣብ ወሽመጥ ዓረብ ዝነውሐ መዕርፎ ነፈርቲ ዘለዎ መደበር ኣብዚ እዋን እዚ ቀንዲ ማእከላይ ትእዛዝ ቀረብ ወተሃደራዊ ተልእኾ ኣሜሪካን ኮይኑ ኣሎ። ቀጠር ንኣሜሪካ ንመዓስከር ኣየር ኣልዱዳይ ቅድሚ 25 ዓመት ንኽትጥቀመሉ ፍቓድ ሂባታ። ክልቲአን ሃገራት ስምምዕ ፈሪመን። ኣሜሪካ ነቲ መደበር ምስ ሓዘት ከኣኒ ቀጠር ኣብ ግዝኣታ ሰራዊት ኣሜሪካ ምህላው ብወግዒ ኣፍሊጣ ምንባራ ዝዝከር እዩ። ብጀካ እዚ ድሕሪ እዚ መጥቃዕቲ ንመጀመርያ ግዜ ርእይቶ ዝሃበት ከምኡውን ነቲ መጥቃዕቲ ኢራን ዝኾነነት ኣፍሪቃዊት ሃገር ሶማል ኮይና ኣላ። ሶማል ኢራን ኣብ ልዕሊ ቀጠር ዝፈጸመቶ መጥቃዕቲ ኣህጉራዊ ሕጊ ዝጥሕስ ምዃኑን ኣብቲ ዞባ ዝያዳ ህውከት ከም ዘስዕብን እያ ገሊጻ ዘላ። ሶማል ኣብ ጎኒ ቀጠር ደው ከም እትብል ብምግላጽ ንሓድነት ጸጥታ ቀጠር ዝኾነ ይኹን ደገፍ ክትገብር ድልውቲ ምዃና እውን ገሊጻ ኣላ። ስለዚ ናይ መጀመርያ ኣፍሪቃዊት ሃገር ነዚ ኢራን ዝፈጸመቶ ኣብ ልዕሊ ኣሜሪካ እትኹንን ሃገር ተረኺባ ኣላ ማለት እዩ። ከም ዝረኣኹሞ ኣፍሪቃውያን ሃገራት ክዕዘባ ነዚ 12 መዓልቲ ኣስቂጠን ንዕዘባ ደኣ እምበር ርእይቶ ዝህባ ብዙሓት ኣይነበራን ማለት እዩ። ስለዚ ሓንቲ ካብኣተን ጸግዒ ዝሓዘት ወይ ካብ ወገን ዝሓዘት ሶማል ኮይና ኣላ ማለት እዩ። ብጀካ እዚ እውን ኣብ ዝሓለፈ ውሑዳት መዓልታት ብዙሓት ኣዘናጋዕቲ ናይ ኣፍሪቃ ፕረዚደንታት ዝሃብዎ ርእይቶታት ነይሩ እዩ። እሱ ከዓኒ ናይ ጊኒ ቢሳው፣ ኣብ ዝሓለፈ ፕረዚደንት ጊኒ ቢሳው ኣብ መንጎ እስራኤልን ኢራን ዝካየድ ዘሎ ኲናት ብቕልጡፍ ደው ከብልኦ እንተዘይኮይኑ ስጉምትታት ክወስድ ከም ዝኽእል እውን ሓቢሩ ነይሩ እዩ። እዚ ሲሳኮ ኤምባሎ ዝተባህለ ፕረዚደንት ነዚ መጠንቀቕታ ዝሃቦ ኣብ መመረቕታ ናይቲ ብምትሕብባር ቻይና ዝተሃንጸ ንመዕርፎ ነፈርቲ ቢሳው ምስ ከተማ ሳፊ ቲም ዘራኽብ ፈላማይ 8.2 ኪሎ ሜተር ዝንውሓቱ ጽርግያ ጊኒ ቢሳው ኣብ ዝምረቐሉ ዝነበረ እዋን እዩ እዚ መጠንቀቕታ ሂቡ ማለት እዩ። ፕረዚደንት ጊኒ ቢሳው ነቶም ተኣከብቲ ወይ ነቶም ህዝቢ ኣብ ዝገበሮ መደረ፣ ዓለም ኣብ ዝተፈላለዩ ዞባታት ኣብ መንጎ ሃገራትን ብዝካየድ ዘሎ ኩነታት ዝተሓላለኸን ዓመፀኛን ከም ዝኾነት እዩ ገሊጹ ዘሎ። ኣብዚ ሓቂ ተዛሪቡ። ኣብ እስራኤልን ኢራንን ዝርከቡ ኣሕዋትና ነቲ ኲናት ብቕልጡፍ ደው ከብልዎ ነጊርናዮም ኣለና፣ እንተዘይኮይኑ ጊኒ ቢሳው ነቲ ኩነታት ንምፍታሕ ግቡእ ስጉምቲ ክትወስድ ከም እትኽእል እዩ እዚ ፕረዚደንት ሓቢሩ ነይሩ ማለት እዩ። እዚ ከይኮነ ይተርፍን ይመስለኒ። ፕረዚደንት ጊኒ ቢሳው ብዝገበሮ ምፍርራሕ ከይኮነ ይተርፍን ይመስለኒ። ድሕሪ ውሑዳት ሰዓታት ኢራን ኣብ ልዕሊ ኣሜሪካ ዝገበረቶ መጥቃዕቲ ዶናልድ ትራምፕ ብሓድሽ ገጽ እዩ ተመሊሱ ዘሎ። እሱ ኸዓ ፕረዚደንት ኣሜሪካ ዶናልድ ትራምፕ ሰላም ኮይኑ እንቋዕ ሓጎሰና ዝብል መልእኽቲ እዩ ጽሒፉ ዘሎ። ፕረዚደንት ኣሜሪካ ዶናልድ ትራምፕ ኢራንን እስራኤልን ተኹሲ ደው ንምባል ከም ዝተሰማምዑ ኣፍሊጡ ኣሎ። እስራኤልን ኢራንን ናይ መወዳእታ ተልእኾ ምስ ወድኣ ኣብ ውሽጢ 6 ሰዓት ሙሉእ ብሙሉእ ተኹሲ ደው ከም ዘብላ ተሰማሚዐን ኣለዋ ክብል እዩ ጽሒፉ ዘሎ። በዚ ድማ ትራምፕ እቲ ኩነታት ከም ዝተዛዘመ ይሕሰብ ከም ዘሎ እዩ ኣዊጁ ዘሎ ማለት እዩ። ኢራን ብመሰረት ስምምዕ ነቲ ተኹሲ ደው ንምባል ብወግዒ ክትጅምሮ እያ። እስራኤል እውን ድሕሪ 12 ሰዓት ክትስዕብ እያ። በዚ ኸኣ ብ24 ሰዓት ኲናት 12 መዓልታት ብወግዒ ንዓለም ክግለጽ እዩ። ክልቲኦም ወገናት ነቲ ስምምዕ ንምኽባር ብሓባር ክሰርሑ እዮም ክብል እዩ ዶናልድ ትራምፕ ገሊጹ ዘሎ። እዚ ኩነታት ንዓመታት ክጸንሕን ንመላእ ማእከላይ ምብራቕ ከጥፍእን ዝኽእል እዩ ነይሩ። እንተኾነ ግን እዚ ክኸውን ኣይከኣለን፣ ፈጺሙ እውን ኣይክኸውንን እዩ ብምባል እዩ ዶናልድ ትራምፕ ጽሒፉ ዘሎ። ኣምላኽ ንእስራኤል ይባርኽ፣ ኣምላኽ ንኢራን ይባርኽ፣ ኣምላኽ ንማእከላይ ምብራቕ ይባርኽ። ኣምላኽ ንኣሜሪካ ይባርኽ፣ ኣምላኽ ንዓለም ይባርኽ ብምባል እዩ ዶናልድ ትራምፕ ጽሒፉ ዘሎ። ስለዚ በዚ ናይ ዶናልድ ትራምፕ ጽሑፍ ከኣኒ እዚ ኣብ መንጎ ክልቲአን ሃገራት ከምኡውን ኣሜሪካ ዝተሓወሰቶ ኣብ ማእከላይ ምብራቕ ክኸይድ ዝጸንሐ ውግእ ዝተዛዘመ ይመስል ኣሎ ማለት እዩ። ስለዚ ሰላም ይግበሮ። እዛ ብሰንኪ ፕረዚደንት ጊኒ ቢሳው ዝበልኩኹም ግን ከም ቁም ነገር ኣይትረኣይዎ ኢኹም። ድሕሪ እዚ ድሕሪ ውሑዳት ሰዓታት መግለጺ ትራምፕ ብመንግስቲ ቴሌቪዥን ኢራን ዝወጸ ሓበሬታ እውን ኣሎ። ንሱ ከኣኒ ምስ እስራኤል ከም ዝተሰማምዑ፣ ተኹሲ ደው ከም ዘበሉ ብመንግስቲ ቴሌቪዥን ኢራን ዝወጸ ሓበሬታ ኣሎ ማለት እዩ። ከምኡ እውን ሚኒስትሪ ጉዳያት ወጻኢ ኢራን እስራኤል ደብዳብ ቦምባታት ደው እንድሕር ኣቢላ ተኹሲ ደው ንምባል ክቕበልዎ ድሉዋት ምዃኖም እዩ ገሊጹ ዘሎ። ይኹን እምበር ብማዕከናት ዜና እስራኤል ኢራን ሮኬታት ሚሳይል ናብ እስራኤል ትትኩስ ኣላ ዝብል ሓበሬታታት እዩ ዝወጽእ ዘሎ። ናብ ካልእ ሓበሬታ፣ ኣብ ሆላንድ ዝተኻየደ ሰላማዊ ሰልፊ ዝምልከት እዩ። ኣብ ሆላንድ ከም ትሪእዎ ዘለኹም ሰፊሕ ሰላማዊ ሰልፊ ክካየድ ውዒሉ ኣሎ። እዚ ከኣኒ ንኔቶ ከምኡውን ኣብ ማእከላይ ምብራቕ ዝካየድ ዘሎ ብሓፈሻ ንኲናት ዝቃወም እዩ። እዚ ሰላማዊ ሰልፊ ተገይሩ ነይሩ ማለት እዩ። ከም ዝፍለጥ ሎማዓንቲ ዝጅምር ኣኼባ ሃገራት ኔቶ ኣብ ሆላንድ ክካየድ እዩ። ስለዚ ነዚ ንምቅዋም እዩ ኣብ ሆላንድ ሰላማዊ ሰልፊ ተገይሩ ዘሎ። ኣብዚ ኣኼባ እዚ ወይ ብዛዕባ እዚ ኔቶ ዝገብርዎ ዘሎ ኣኼባ ከኣኒ ብዛዕባ ወሰኽ ወተሃደራዊ ወጻኢታት ክዛረቡ ትጽቢት ተገይሩ ኣሎ። ኣብ ዝሓለፈ ውሑዳት መዓልታት 5% ንወተሃደራዊ ሓይሊ ክስልዓ፣ ሃገራት ኔቶ 5% ንወተሃደራዊ ሓይሊ ክስልዓ እማመ ቀሪቡ ነይሩ። ብዛዕባ እዚ እማመ ቀዳማይ ሚኒስተር እስጳኛ ፔድሮ ሳንቸዝ ከም ዘይተቐበሎ እዩ ትማሊ ገሊጹ ዘሎ። ስለዚ ጋይስ ሎማዓንቲ ዝበልናዮ ሕጽር ዝበለ ሓበሬታ ዝመስል ነይሩ። ክሳብ ዝቕጽል መደብ ሰላም።